ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ሃየ በል ወዲ ረዛን ቀጽል፣ ናባኻ እዩ። ድማ በሎ እቲ ኣብ መንጽሩ ዝነበረ ሓርገጽ ዝበሃል መንእሰይ ፍሽኽታ ኣሰንዩ። ንዓይሲ ንሎሚ ንጠሩኒ ሓርገጽ ዓርከይ። ምስ በለ ወዲ ረዛን ከም ሕፍር ኢሉ ኸኣ፣ እቲ ብድሕሪ ወዲ ረዛን ተዳልዩ ዝጸንሐ መንእሰይ ፍቓድ ከይተሓተተ ክደርፍ ጀመረ። ፈትየኪ ኢለ እንተገለጽኩልኪ፣ ሓሳባት ልበይ ንኹሉ መርሚርኪ፣ ተፈትየ ኣለኹ ኢልኪ ኣይትኹርዒ፣ ድሕሪ ግዜ ግን ከይትጽልኢ። እናፈተኺ ከም ዘይፈተኺ ክትኮኒ ትሕሰቢ ጌገኛ ኢኺ። በጃኺ ሓብተይ ምኽረይ ስምዕኒ፣ ሸለል ኣይትበሊ ኣይትጨክኒ። ብምባል ደርፊ ድምጻዊ ብርሃን ሃይለ ደሪፉ፣ ሓደ ጸሊም፣ ቀጢን፣ ጽምእ ዝበለ ገጹ ረዘነ በረኸት፣ ማለት ባርያ ዝብልዎ መንእሰይ፣ ምስ ሓደ ቻኑ ዝበሃል ቀይሕ፣ ቀጢን ካልኣዩ፣ ሓንቲ እርግ ዝበለት ክራር ኣንጠልጢሉ፣ ነቲ ድሙቕ ኣውሊዕ ዝተሳእላ ጊታር ዝተሓንገጠ ዓርኩ መሪሑ፣ ሰላማት ጀምዓ! ብምባል ቅልቅል በሎ እሞ፣ የ ባርያ፣ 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 ቻኑ! በዚያ ንበሩ፣ በዚያ፣ በዚያ፣ በዚያ ዳ፣ በዚያ! ኢሎም ብኽብሪ ተቐቢሎም ኮፍ ኣበልዎም። ልብ ወለድ ዛንታ ወዲ ረዛን መበል 35 ክፋል። ሽዑ እቲ ብልግሲ መወዳድርቲ ዘይነበሮ ወዲ ረዛን ፍሽኽሽኽ እናበለ፣ ቀልጥፊ በሊ፣ ናተይ ስዋ ቅድሕሎም ማማ ብርኽቲ! ኢሉ ቀልጢፉ ምስ ኣዘዘ፣ ብቕጽበት መመላለኾም ተቐድሓሎም። እቶም ብኣቀባብላ ኣዕሩኽቶም ዝተሓጎሱ ክልተ ድምጻውያን ድማ፣ የቐንየልና ጀምዓ፣ የቐንየልና! ኢሎም ኣብቲ ናይ ክብሪ ቦታኦም ተቐመጡ። ሽዑ እቲ ኣቐዲሙ ተረኛታት ደረፍቲ ዝረቁሕ ዝነበረ ሓርገጽ ብድድ ኢሉ፣ በሉ ጀምዓ፣ ረዘነን ባርያን ቻኑን ሕጂ ከምቲ ዝተለምደ ጠጥዑሙ ዜማታት ከስምዑና ስለ ዝኾኑ፣ ኣብ ርእሲ እቲ ድሙቕ ጣቕዒት ናይ ሽጋራ ዝኸውን ፋካ ምሽላም እውን ኣይትሕመቑ ኢኹም። በለ። ኣጆኻ፣ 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 ቅሰን፣ ቅሰን! ኢሎም ብሓባር ኣንጨብጪቦም ንሓሳቡ ምስ ደገፍዎ ኸኣ፣ የቐንየለይ ጀምዓ! ኢሉ ኮፍ በለ ሓርገጽ። እቲ ኩሉ ግዜ ደርፊ ክጅምር ከሎ በታ ገንዘብ መታለሊ፣ ገንዘብ ቀይሩኪ እትብል ደርፊ ድምጻዊ ሓጎስ ብርሃነ ዝፍልም ቻኑ ጊታሩ ሒዙ፣ ገንዘብ ቀይሩኪ፣ ገንዘብ መታለሊ ኢሉ ክደርፍ ምስ ጀመረ ኸኣ፣ እቶም ዋዕዋዕ ክብሉ ዝጸንሑ መንእሰያት ብሓንሳብ ጸጥ በሉ። ቻኑ ነታ ጽቡቕ ገይሩ ዝመልካ ደርፊ ሓጎስ ብርሃነ ደሪፉ ምስ ወደአ፣ እቲ ብየማናይ ጎኑ ኮፍ ኢሉ ክራሩ ክቓኒ ዝጸንሐ ረዘነ ባርያ፣ ሻውለይ ዝያዳ ኢሉ ክራሩ ትሪምሪም ምስ ኣበለ፣ ቪቫ፣ ቪቫ፣ ቪቫ ረዘነ ባርያ ያኽ! እወ ሻውለይ ዝያዳ ያኽ! ሻውለይ ዋና ከተማ ናይ ኣስመራ ጻዕዳ በላ እታ ወዲ! ብምባል በዓል ኩራራ ብዓውታ ጨደሩ። ትብዓት ፍልጠት ዝተመሃርናሉ፣ ኩዕሶ ሜዳ ዝተጻወትናሉ፣ ቅርዓት ጎደናኺ ወኻዕካ ኣመሉ፣ ባይቶ ኣዝማሪኖ ሓሪፍ ዝውዕለሉ። ሻውለይ ጻዕዳ ዩኒቨርሲቲ ኩሉ ይመጽእ ኣሎ ግዜ እትሽምህሉ። ብፋታን ጨጎራን ኣካሎም ተሃንጹ፣ ብስዋን ብሜስን ኣፎም ዝጎጽጎጹ፣ ሓያል ዘየድኖም ክሳዶም ጓዕጺጹ፣ ብቴስታን ካሶትን ግንባር ዝፍልጹ፣ ደቂ ሻውል ጻዕዳ ኣለና ባድምጹ። ብቴስታን ካሶትን ግንባር ዝፍልጹ፣ ደቂ ሻውል ጻዕዳ ኣለና ባድምጹ። ኣብ ሓዘን ኣብ ጓሂ ኣብ ሓጎስ ከብከባ፣ ከም ንህቢ ዝዓስል ሻውል ለዋህ ህዝባ፣ ፍቕርን ሕውነትን ዝቕድሕ ኣቡምባ፣ በሊዕካ ዘይውዳእ ናይ ሓባር መሶባ። ማልያና ኣዝማሪኖ እትኸድን ካባ፣ ማልያና ኣዝማሪኖ እትኸድን ካባ፣ ዓባይ ኣባ ሻውል ዘይድፈር ኮኾባ፣ ደቀይ ትብል ኣላ ካብ ርሑቕ ቀረባ፣ ደቀይ ትብል ኣላ ካብ ርሑቕ ቀረባ። ሻውለይ ዝያዳ ሓድሽ ዓዲ፣ ሰብ ትሰርሕ ማሽን ማእከል ቦታ ንግዲ። ሌማት ኣዝማሪኖ ናይ ንቕሓት መኣዲ፣ ማሕበራዊ ህይወት ዝፈሰሶ ዓውዲ። ብስደት ዝመጹ ኣርሒቖም መንገዲ፣ ጠርንፍዮም ሻውል ደቅኺ ፍቐዲ። ዋይ ለይለላይ ለለይለላይ ለይለላይ። ብቓላት ዘይግለጽ ላዛ መቐረትኪ፣ ኮለጅ ኣዝማሪኖ ንቕሓት ህያብኪ፣ መዓስከር ወዲኒ ሽጣራ ናጽዋርኪ፣ ርእሲ ኣስመራ ጻዕዳ መዘና ዘይብልኪ፣ ርእሲ ኣስመራ ጻዕዳ መዘና ዘይብልኪ፣ ሻውል ኣደ ኩሉ መን ዘይዓበየልኪ፣ ርእሲ ኣስመራ ጻዕዳ መዘና ዘይብልኪ፣ ሻውል ኣደ ኩሉ መን ዘይዓበየልኪ፣ ካብ ልዑል መኮንን ክሳብ ሳንታ ኣና፣ ሓራሙ ክንደውር ከተማ ወሪድና፣ ፍቕሪ ከስተማቕር ህይወት ንእስነትና፣ ምሩጻት ኣዋልድ ክንጠብስ ኣርጊጽና፣ ደቂ ኣስመራ ጻዕዳ፣ ሽዑ ሞርታሕ ኔርና። ደቂ ኣስመራ ጻዕዳ፣ ሽዑ ሞርታሕ ኔርና። ብምባል ደርፉ ምስ ዛዘመ፣ ብዙሓት ካብቶም ኣፎም ከፊቶም ተሃኒኖም ክሰምዕዋ ዝጸንሑ መንእሰያት ኣስመራ፣ "ዓሽ፣ ዓሽ፣ ዓሽ!" እናበሉ ካብ ኮፍ መበሊኦም ብምትንሳእ፣ ሓሓደ መለሊኽ ስዋ ወፈይሉ። ኣብ ጅብኦም ዝጸንሐ ሽጋራን ኣቕራሽን እውን ኣብ ቅድሚኡ ደርደርዎ። እቲ ብጸጋማይ ጎኑ ኮፍ ኢሉ ብጊታሩ ከሰንዮ ዝጸንሐ ቻኑ እውን ሽጋራን ገንዘብን ሸለምቲ ከኣራሪ ኣብ ጽዑቕ ስራሕ ኣተወ። እቲ በቶም ንግሆን ምሸትን እናሃደኑ ብዘይ ዋዕሎ ገበን ኣብ ቤት ማእሰርቲ ዝዳጉንዎ ዝነበሩ ደርጋውያን ሓሚሙ ዝነበረ ወዲ ረዛን እውን እቲ ጥዑም ዝድምጹ ስነ ጥበበኛ ረዘነ ባርያ ደሪፉ ምስ ወደአ፣ "ዓሽ ባርያ ያኹ ዓሽ! እዚኣ ብስም ኩላቶም ደቂ ኣባሻውል፣ ብፍላይ ከኣ ብስም ኩራራ ዓርከይ" ኢሉ 100 ቅርሺ ኣብ ግንባሩ ሰለሞ። "ባርያ፣ ንዓኻስ ዋላ ተማዊተ ሓንቲ ሓሪፍ ናይ ፍቕሪ ግጥሚ ክጽሕፈልካ እየ" ድማ በሎ። "የቐንየለይ ወዲ ረዛን ዓርከይ" ኢሉ ረዘነ ባርያ ብወዲ ረዛን ጀሚሩ ንኹላቶም ሞራል ዝሃብዎን ዝሸለምዎን መንእሰያት ኣመስገኖም። እታ ገዛ ብመንእሰያት መሊኣ ዕላልን ጸወታን ብምቅርታ ኸላ ኸኣ፣ እቲ በቲ ዘጋጠሙ ኣስጋኢ ኩነታት ቅሳነት ዘይረኸበ ወዲ ረዛን ካብ ኮፍ መበሊኡ ብድድ ኢሉ ነቲ ኣብ ማእከል እቶም ጨፈርቲ ኮይኑ ዝስሕቕን ዝደጋደግን ዝነበረ ዓርኩ፣ "እንድያሞ ኩራራ" በሎ እሞ ኩራራ ብድድ ምስ በለ፣ "በሉ ጀማዓ ክንገድፈኩም፣ ሰናይ ምሸት። ሕሳብ ዶ ክትነግርኒ ማማ ብርኽቲ?" በለ ወዲ ረዛን ናብ ማማ ብርኽቲ ገጹ ጽግዕ ኢሉ። "ናይ ኩሉ ድየ ማቴዎስ ወደይ?" ሓተተት ማማ ብርኽቲ። "እወ።" "እስከ ጽናሕ ወደይ፣ ክንደይ ምዃኑ እታ ማቴዎሰይ? እስከ ሓደ፣ ክልተ፣ ሰለስተ፣ ዋይ፣ ድዕሉ ወደይ፣ 20 ቅርሺ ዶ ኣቢሉ ይመስለኒ?" በለቶ ዓይኒ ዓይኑ እናጠመተት። "ሕራይ እንኪ" ኢሉ ክልተ ቀያሕቲ ነናይ 10 ብር ብሕሳብ 30 ሳንቲም ንሓደ ዋንጫ ከፊሉ ቀቅድሚ ኩራራ ንደገ ወጸ ወዲ ረዛን። እቶም ቅድሚ ጸሓይ ምዕራባ ናብ እንዳ በጠበጥ ዝኣተዉ ኩራራን ወዲ ረዛንን ሰዓት 10:30 ናይ ምሸት ኣቢሉ ምስ ኮነ ተተሓሒዞም ወጹ። "እሞ ኩራራ ዓርከይ፣ ንዓ በል ንስኻ በዚኣ ጌርካ ንገዛኻ ኺድ፣ ኣነ ኸኣ በዚኣ ጌረ ክጅልብ እየ። ቻው በቃ፣ ጽባሕ የራኽበና" ኢልዎ ወዲ ረዛን ካብ ኩራራ መልሲ ኸይተጸበየ ትኽ ኢሉ ናብ ገዝኡ ከደ። መርመርቲ ወንጀል መርመራ እቲ ቀተልታ ከምጽኣልኩም ፍትሑን ኢሉ ዝወጸ ወዲ ረዛን ክሳዕ ቀተልቲ ወሓዚ ዝሕብሮም፣ ንሳቶም እውን ኣሰር ናይ ኩላቶም ኣብቲ ምቕንጣጥ ወሓዚ ዝነበሩ መንእሰያት ኣልዒሎም፣ ምስቲ ኣብታ ንዓኣ ዝቐተለ ደንጎላ ዝጸንሐ ኣሳር ኣጻብዕቲ ኣነጻጽርዎ። ንሓደ ካብቶም ጸዊዖም ዝመርመርዎ መንእሰያት፣ ማለት ናይ ኣያሌው ወዲ ኮሎኔል ካሳሁን ምዃኑ ድማ ኣረጋገጹ። ኣያሌው ብሓበሬታቶም ኣብቲ ምቕንጣጥ ወሓዚት ንወዲ ረዛን ምስ ረኣዩ ዝሃደሙ ክልተ መንእሰያት እዩ ተጸዊዑ ተመርሚሩ። ኮሎኔል ካሳሁን ወዲ ሰብ ከም ዝቐተለ ምስ ተነግሮ ኸኣ ነቶም መርመርቲ ጸዊዑ፣ "ቀታሊ ጓልኩም ክንረኽቦ ኣይከኣልናን" ኢሎም ነቲ ፋይል ክዓጽውዎ ኣዘዞም። መርመርቲ ወንጀል መርመራ ከይፈተዉ ነቶም ጥማር ገንዘብ ምእንቲ ክሕቁፍዎም ቀተልቲ ጓሎም ንምርካብ ላዕልን ታሕትን ዝብልሎም ዝነበሩ ኣቶ የማነ ጸዊዖም፣ "ኣቶ የማነ፣ ክሳብ ሕጂ ቀተልቲ ጓልኩም ንምርካብ ዝከኣለና ዘበለ ኩሉ ፈቲንና ኢና። እንተኾነ ግን ብጭራሽ ቀታሊ ጓልኩም ክንረኽቦ ስለ ዘይከኣልና፣ ናይ ጓልኩም ነገር ድማ ተስፋ ስኢንናሉ ኢና እሞ፣ እቲ ፋይል ኣብዚ ዓጺናዮ ኣለና። ደጊምና ጽንዓት ንምነየልኩም" ብምባል ቀተልቲ ጓሎም ከም ዝሰኣንዎም ዕረ እናጠዓሞም ነገርዎም። "ከመይ ማለት? ምሽ ኣቐዲምኩም ቀታሊ ከም ትረኽብዎ ብርእሰ ተኣማንነት ትነግሩኒ ነይርኩም? ከመይ ጌርኩም ደኣ ሕጂ ብሃንደበት ስኢንናዮ ኢልኩም ፋይል ጓለይ ትዓጽውዎ ኣለኹም?" ብምባል ኣቶ የማነ ኣዕገርገሩ። ኣብ ገጽ እቶም መርመርቲ ገለ ነገር ስለ ዝነበቡ ኸኣ እቲ ጸገም ንኽነግርዎም ሓባበልዎም። "ደሓን፣ ዝበልኩምኒ ክኸፍል እየ። ኣባይን ናባኻትኩምን ዝተርፍ እቲ ዘጋጠመኩም ዕንቅፋት ጥራይ ዝኾነ ይኹን ከይሓባእኩም ንገሩኒ" በልዎም ድምጾም ኣትሒቶም። መርመርቲ ወንጀል መርመራ ሻቡ ኣብ ክልተ ዓበይቲ ነገራት ተቐርቂሮም ንሓድሕዶም ተጠማመቱ። ልኡኽ ኣቶ ቀላቲ ሰመረ መስፍን ወዲ ረዛን ኣብ ዝኸዶን ኣብ ዝኣተዎን ቦታታት እናተኸታተለ ከምቲ ዝተኣዘዞ ኣብ ሓጺር ግዜ ጸብጻብ ሓበሬትኡ ሒዙ ናብ ኣቶ ቀላቲ ቀረበ። "ኢሂ ሰመረ ወደይ፣ ከምቲ ዝበልኩኻ ዶ ኩሉ መንነቱ ጻሪኻ ኣምጺኻለይ?" ሓተትዎ ኣቶ ቀላቲ ዓይኒ ዓይኑ እናጠመቱ። "እወ፣ ኣምጺአ ኣለኹ።" "በል እስኪ ኩሉ ዘርዚርካ ንገረኒ። እንታይ ዝኾነ ሰብ እዩ?" "ሕራይ፣ ስሙ ማቴዎስ ባህጉ እዩ ዝበሃል።" "ባህጉ? እንታይ ማለት ኢኸ ባህጉኸ? ኣቦ የብሉ እንዲታ ብሰበይቱ ዝጽዋዕ?" ሰንበዱ ኣቶ ቀላቲ። "ብዛዕባ ኣቦኡ ወላ ሓደ ሰብ ዝፈልጥ የለን። ኣዲኡ ወላዲቱ እውን ብህፃኑ ደርብያቶ ምስ ከደት ደሃያ የብላን። እዘን ኣደይ ባህጉ ዝበሃላ ሰበይቲ እየን ኣብ ኣፍ ደገ ቤተ ክርስቲያን እንዳ ማርያም ኮይነን እናለመና ኣዕብየንኦ። ንሱ እውን ክሳዕ ንሰን ዝሞታ ፈቐዶ ጎደናታት ከተማ ኣስመራ እናዞረ ቆሎ ይሽቅጥ ነይሩ። ድሕሪ ሞተን ግን" ምስ በለ ብሕቶ ኾለፍዎ ኣቶ ቀላቲ። "ጽናሕ እስከ፣ እንታይ ዝምድናኡ ደኣ እሞ ምስተን ሰበይቲ?" በልዎ ኣቶ ቀላቲ ነቲ ደቂቕ መጽናዕቲ ገይሩ ዝመጸ ሰራሕተኛኦም ንጸብጻቡ ብጽሞና እናሰምዑ። "ከምቲ እቶም ጎረባብቲ ዝሓበሩኒ እንተኾይኑ ደኣ ወላ ሓንቲ ዝምድና የብሎምን። ደንጊጸን እየን ኣዕብየንኦ። ንሰን ሓሚመን ክሞታ ምስ ቀረባ ኸኣ ንሓንቲ ስላስ ዝተባህለት ጎረቤተን ምስ ሰብኣየን ጸዊዐን ንማቴዎስ ከዕብይዎ ሓደራ ኢለንኦም እየን ብቖልዕኡ መይተን" በለ ሰመረ ዘረብኡ ብምቕጻል። "እንታይ ትብል ኣንታ? እሞ ነዚ ሰብ እዚ ደኣ ኣበይ ረኺባቶ እያ እዛ ብላሽ ጓለይ? ኣቦኡን ኣዲኡን ኣይፍሉጥን ኢልካ ዘረባ ኣሎ? ዋታ ከተበላሽወኒ እያ። ወይ ኣነ ቀላቲ ኣነ! ጓለይ ጓል ቀላትስ ምስ ሓደ ድርባይ ሰብ ክትከይድ?" ብምባል ኣስናኖም ሓርቀሙ። ሕርቃኖም ርእዩ ሰመረ እውን ፈርሀ። "ከምቲ ዝበልኩኹም ቆሎ እናሸቀጠ ከሎ ኣብ ከባቢ መርካቶ ከክንድኡ ዝኾኑ መንእሰያት መኻይን ክሓጽቡ ምስ ረኣየ ምሽቃጥ ቆሎ ገዲፉ ኣብኡ መኻይን ክሓጽብ እዩ ጀሚሩ ነይሩ። ረዘነት ከኣ መኪና ኣብኡ ተሕጽባ ስለ ዝነበረት ንሱ ክሓጽበላ ይጅምር እሞ ብኡ ገይራ ትላለዮ ማለት እዩ። ደሓር ብመልክዑ ተማሪኻ ስለ ዘፍቀረቶ ኸኣ ክዳውንቲ ቀይራ ገንዘብ እናሃበት ነቲ ስራሕ ገዲፉ ምስኣ ከም ዝዘውር ገይራቶ ማለት እዩ" ምስ በለ ሰመረ፣ "ዋዕ! እንታይ ኢኻ ትብል ኣታ? እዋይ! ከምዚ ትብሎ ዘለኻ እንተኾይኑ ደኣ እሞ ብሓደ ኣፊቱ ንስኻ ኢኻ ኣዕቢኻዮ ዘይትብለኒ? ብኢደ ኣዙር ገንዘበይ እናበልዐ ካብ ዓበየ ደኣ እሞ ብርግጽ ባዕለይ ኣዕብዮ እምበር። እታ ጓለይ ጓል ቀላቲ ገብረሚካኤል ንሓደ ዓዲ ይፍለጥ፣ ዓውዲ ይፍለጥ ድርባይ ሰብ ወለዲ ዘይብሉ ሓጻቢ መኪና ኣፍቂራ ይበሃል። ሓቂ ድዩ እዚ ትብለን ዘለኻ ኣታ? ወላስ ሕልሚ እዩ?" በልዎ ኣዒንቶም ኣፍጢጦም ዓይኒ ዓይኒ ሰመረ እናጠመቱ። ሓቂ እዩ ምስ በሎም ሰመረ ብተኣማንነት ከኣ፣ ትምበል ከም ጨው ሕቐቕ፣ ሓሶት ኢኻ ዘይትብለኒ በልዎ ብነድሪ ድምጾም ዓው ኣቢሎም። ሰመረ ብፍርሒ ደኒኑ ትም በለ። ክላልያ ዓለም! እዋይ፣ እዋይ፣ እዋይ! ኣቱም ሰባት፣ ጓልካ ንሓደ ወለዲ ዘይብሉ ድርባይ ሰብ ኣፍቂራ እኮ እየ ዝበሃል ዘለኹ። ቁሩብ ከ ማለት ብዛዕባ ወለዱ ዝኾነ ይኹን ኣፍልጦ የብልካ? ኣቦኡ ተዘይተፈልጠስ ኣዲኡ ወላዲቱኸ ኣይትፍለጥን ዶ ወደይ? እስከ ብዛዕባ ወለዱ ኣጸቢቕካ ኪድ ሕተት ሰመረ ወደይ። ናይ ብሓቂ ጽቡቕ ስራሕ ኢኻ ሰሪሕካ መጺኻ። እንካ ኸኣ እዚ መቑሽሽካ ብምባል 500 ብር ሃብዎ። እቲ ብስንባደ ከንቀጥቅጥ ዝጸንሐ ሰመረ መስፍን ከኣ ከም ብሓድሽ ትንፋስ መሊሱ ብሓበን ኣፍ ልቡ ነፍሐን ተሓጎሰን። ኡፍ! ኪድ በል ስራሕካ ስራሕ ዝወደይ ምስ በልዎ ኸኣ፣ እሺ ሕራይ ኢሉ ካብ ቤት ጽሕፈቶም ብጉያ ወጺኡ ወለዲ ወዲ ረዛን ንምንዳይ ብቐጥታ ናብ ከተማ ገጹ ገስገሰ። ኢታ ወዲ ረዛን ዓርከይ፣ ከመይ ሓዲርካ? በሎ ክራራ ነታ ኣብ ኣፍ ደገ ቤት ሻሂ ፍቕሪ ሃገር ደው ኢሉ ኤርና ንግሆ ማለት ጸሓይ ንግሆ ክጽሎ ዝጸንሖ ዓርኩ ትኩር ኢሉ እናጠመተ። ውያላ ኩራራ ዓርከይ፣ በሎ ወዲ ረዛን ብሓሳብ ደኒኑ እናተነነወ። እንታይ ኮንካ ወዲ ረዛን ዓርከይ? እንታይ ሓድሽ ነገር ተረኺቡ ድዩ? በሎ ኩራራ ብንግህኡ እንታይ ረኺብዎ ኢሉ ስለ ዝተሻቐለ ዝኾነ ይኹን መቕዓን ማለት ጭንቂ ንወዲ ረዛን ከጋጥሞ ኣይፈቱን እዩ። ምኽንያቱ ወዲ ረዛን ማለት ወላዲኡን ሓዉን ማለት እዩ ንኹራራ። ብዘይብኡ እውን ክልቲኦም ኣብ ኩሉ መኻፍልቲ ዝኾኑ መሙን ማለት ትኽትንፋስ ኣዕሩኽ እዮም። እንታይ ከ ዘይኮኑ ኣታ ኩራራ ዓርከይ? እናሃለኹልካ እንዶ ንረዘነት ካብታ ብሰንበት ኣብ ተስካር ስላ ዝረኽባ እንድሕር ክሳዕ ሕጂ ዋላ ብቴሌፎን ኣይረኸብኩዋን ኢልዎ ረፈጥ ኢሉ ኮፍ በለ። እንታይ ኮንኩም ደኣ ክሳዕ ሎም ዘይተራኸብኩም? ተገሪሙ ሓተተ ኩራራ። ፋዘራ ምሳይ ርክብ ከም ዘለዎ ገጢሙ ኩራራ ዓርከይ። እዋ፣ እሞ ምውጻእ ከሊእዋ ማለት ድዩ? እንታይ ደኣ? ከምኡ ማለት እዩ። ትማሊ ቴሌፎን ደዊለ ነታ ተቐባሊት ኣጋይሽ ናይ ስርሖም ረኺበ ንረዘነት ኣቕርብለይ ተበልኳስ ኣቦኣ ምስ ሰብ ክትራኸብ የብላን ኢሎም ስለ ዝኸልከልዋስ ክጽውዓልካ ኣይክእልን ኢላትኒ። በሎ ወዲ ረዛን የማናይ ኢዱ ዓሚኹ ነቲ ተጸጊዕዎ ዝነበረ መንደቕ እናሃረመ። እንታይ ትብል ኣታ? እሞ ሕጂ ኸ ደኣ? እንድዒ ኩራራ ዓርከይ። እንዳ እሞ እስከ ሕጂ ደጊምካ ደውለላ። በለ ኩራራ ብኹነታት ዓርኩ ጉህዩ። ሕጂ ደኣ ዘየላ፣ ኣብ ትምህርቲ እንድያ ዘላ። ቤላ እሞ ናብ ቤት ትምህርታ ዘይንኸዳ? ኣብ ሳንታ ኣና እንድያ ትመሃር። ደቂ ገዛ ባንዳ ኸኣ ኣይሕልፉናን እዮም። ደሓር ከኣ ኣብ ቤት ትምህርቲ እውን ዝሕልዋ ሰብ ስለ ዝገበሩላስ ክንረኽባ ኣይንኽእልን ኢና ኩራራ ዓርከይ። ኣታ ናይ ደቂ ገዛ ባንዳ ደኣ ታዲኦም ከይገብሩ ያኸ? ንዓናይ ጥራይ። ዘይሓደ በየነ ካራቲስታ እዩ ዘለዎም። ንሱ ኸኣ ንስኻትኩም ዓይኒ ምስ ኣጥፋእኩሞ ካስማ ገዲፍዎ እዩ። በለ ኩራራ ኣፍ ልቡ ገቲሩ ንየማነ ጸጋም ቁሊሕ መሊሕ እናበለ ኣብ ጁባኡ ዝኣቱ ደንጎላ ከናዲ። እዋእ፣ እንታይ በየነ ጥራይ ደኣ? ቢንያም ጻዕዳ ኸ ናበይ ከተብሎ ደሊኻ? ደቂ ገዛ ባንዳ ኣይትንዓቆም ኩራራ ዓርከይ። ሰባባት እዮም። ዘውዓለ ክውዕለና ንኺድ ካብ በልካ ግን ጽናሕ በል። እታ ተቐባሊት ኣጋይሽ ናይቲ ሆቴል ተመሊስካ ደውለለይ መልሲ ከጽንሓልካ ኢላትኒ ስለ ዝነበረት ቴሌፎን ደዊለ ረዘነት እንታይ ከም ዝበለታ ክሓታ። በሎ ወዲ ረዛን ካብቲ ኮፍ ኢልዎ ዝነበረ ማርሻፔዲ እናተንስአ። ሰላም ዝሓፍተይ። ሰመረ እበሃል። ገዛ እንዳ ወዲ ረዛን ኣብዚ ድዩ? ሓተተ እቲ ልዕሊ ደሞዙ ሞቕሽሽ ስለ ዝተዋህበ ኣብ ንጡፍ ስራሕ ዝነበረ ልኡኽ ኣቶ ቀላቲ ሰመረ መስፍን። ኖ ኖ፣ በዛ ኣንጎሎ ተጠዊኻ እዩ። ወዲ ረዛን ግን የለን። በለቶ እታ ኣብ ሸጓሹግ ሓድሽ ዓዲ ዝረኸባ ጓል 17 ዓመት ኣቢላ እትኸውን ሳይደ ማለት ወይዘሪት። እዋእ፣ ናበይ ደኣ ከይዱ ጓለይ? እዋይ፣ ኣብዚ እዩ ዓብዩ እምበር ኣብዚ እኮ ኣይኮነን ዝነብር። ኣበይ ደኣ? ኣበይ ከም ዝነብርስ ኣይፈለጥኩን። ኣብዚ ከም ዘይነብር ጥራይ እየ ዝፈልጥ። ዋእ፣ ኣብዚ ኸ ምስ መን ይነብር ነይሩ ደኣ? ምስ ኣደይ ባህጉ ኣብዚ ደኣ። መን እየን ኣደይ ባህጉ? ዋእ፣ ኣደይ ባህጉ ዶ ኣደይ ባህጉ? ዋእ። በለቶ እታ ወሽፍ ማለት ንዓቕመ ሄዋን ክትበጽሕ ዝቐረበት ጓል ብሕቶኡ ተገሪማ። ወላዲቱ ማለት ድየን? እንደገና ሓተታ ሰመረ ወላዲቱ ከም ዘይኮና እናፈለጠ። ኣይኮናን፣ ወላዲቱስ ካልእ እያ። ምስ በለቶ እታ ዝደለያ መልሲ ብምቕራባ ተስፋ ገበረ ሰመረ። ካልእ ደኣ መን ትበሃል? ንሳ ደኣ ምሕረት እያ ትበሃል። እሞ ሕጂ ደኣ ምሕረት ኣበይ ኣላ? እንድዒ፣ ዋእ፣ ብህጻኑ ደርብያቶ ዝጠፍአት ደኣ ኣነ ኣበይ ኣላ ክብለካ ሕጂ? ዋእ። ብምባል ኣጉረምረመት እታ ጓል። ኦኬ፣ የቐንየለይ በሊ። ደሓን ወዓሊ። ሕራይ ቻው። ፈኒለይ ዶ? መን ኢኺ እሞ ዝበልክኒ ኣዲኡ ስማ? ሓተታ ሰመረ ካብኣ ተፈልዩ ቁሩብ ምስ ሰጎመ እንደገና ደዊሉ ካብ ማዕዶ። ምሕረት። ኢላቶ ንሳ እውን ጉዕዞኣ ቀጸለት። ምሕረት ደኣ ሕጂ በይ እያ ትርከብ? እምቧዕ፣ ኣይረኸብኳን ክብሎ ማለት ድዩ ነያ ቃላቲ? ኮሪኹ እኮ የቐንዩ። ምሕረት ናበይ ኣቢልኪ? በለ ሰመረ ደዊሉ ንበይኑ።